ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ንሎሚ ከም ቆጸራና ምስ ኣቦ ወንበራት ፖለቲካውያን ውድባት ተራኺብና ኣለና። ከልኹም ናይ ሎሚ ኣጋይሽ ዕዱማተይ የቐንየለይ፣ ክብረት ይሃበለይ። ሎሚ ደለዉ ምሳይ ካብ ዝተፈላለየ ሃገራት ምሳይ ኣብ መስመር ቴሌፎን ደለዉ ሓሙሽተ ኣቦ ወንበራት ፖለቲካውያን ውድባት ኤርትራ እዮም። ኣብቲ ዝርዝር ባዕሎም ክፋለጡ እዮም። ግን ናይ ሎሚ ቀንዲ ዝዓደምኩም ምኽንያት ከምቲ ኩልና ክንከታተሎ ዝጸናሕና ፖለቲካውያን ውድባት ተፈናቂለን ተባኢሰን እምበር ብሓባር ክሰርሓ ወሲነን ናብ ሓድነት ገጸን መጻ ኣለዋ፣ ፍልልያተን ነጽባ ኣለዋ ዝብል ዜና ክሳብ ሕጂ ውሒድ እዩ ጸኒሑ እሞ ኣብዚ ዝሓለፈ እዋናት ግን ብተደጋጋሚ ከምኡ ሓበሬታ ጽቡቕ ብስራት ንህዝቢ ኤርትራ ይስማዕ ስለ ዘሎ ብዛዕባኡ ዝርዝር ሓበሬታን ንጹር ሓበሬታን ንምርካብ ዓዲመዮም። በዚ መሰረት ምሳይ ኣብ መስመር ቴሌፎን ዘለዉ ኣቶ ነጋሽ ዑስማን ካብ ኤርትራ ሃገራዊ ባይቶ ንዲሞክራሲያዊ ለውጢ ካብ ሽወደን፣ ኣቶ ተስፋንኪኤል ዮሃንስ ካብ ማንቸስተር ኒውዮርክ ኣሜሪካ ኣቦ ወንበር ውድብ ሓድነት ንዲሞክራሲያዊ ለውጢ፣ ኣቶ ተስፋይ ወልደ ሚካኤል ደጊጋ ካብ ካሊፎርኒያ ሕቡራት መንግስታት ኣሜሪካ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ወይ EPDP፣ ራብዓይ ኣቶ ዕቑባዝጊ ድቡስ ሓላፊ ወጻኢ ዝምድናታት ኤርትራዊ ሃገራዊ ግንባር ካብ ኔዘርላንድስ ኤውሮጳ ሆላንድ ማለት እዩ። ሓምሻይ ኣቶ ኣፈወርቂ ኪዳነ ኣቦ ወንበር ውድብ ሓድነት ኤርትራውያን ንፍትሒ ካብ እስራኤል እዩ። ኩልኹም ኣጋይሸይ ደጊመ ብሽም ሰማዕትን ኣዳለውትን ሬድዮ ኤረና የመስግነኩም። ብዛዕባ እዘን ፖለቲካዊ ውድባት ኣብ ኤርትራውያን ዘሎ ሓበሬታ ካባይ ጀሚርካ ዝተባታተኸን ዘይንጹርን እዩ። እንተ ብምብዝሐን እንተ ብሕመቕና እንተ ብዝተፈላለየ ምኽንያት ብዛዕባኹም ደለና ሓበሬታ ኣዝዩ ውሱን ስለ ዝኾነ ንታሪኽ እውን ክነሕልፎ ስለ ዘለና ክስነድ እውን ስለ ዘለዎ ብዝተኻእለ መጠን ብዛዕባ እዘን ውድባት ክንፈልጦ ንደልዮ ነፍሲ ወከፍኩም ሕጽር ሕጽር ዝበለ ዕድል ክበኩም እየ እሞ ብኣቶ ነጋሽ ዑስማን ካብ ሽወደን ክጅምር እየ። ኣላልየና ምስቲ ንስኻ ትመርሖ ፖለቲካዊ ምንቅስቓስ። ብቐዳምነት ሰላም ንዓኺ ክብርቲ ሓፍትና ሓረጉ፣ ከምኡ እውን ንሬድዮ ኤሬና ብኣኸቢለ እውን ንኩሎም ሰማዕቲ እዚ ህቡብ ዝኾነ ሬድዮ እውን ሰላምታይ ከቕርብ ፈቱ። ከምኡ እውን እዞም ምሳይ ኣጋይሽ ተዓዲሞም ዘለዉ መራሕቲ ፖለቲካዊ ሓይልታት ውድባት ከዓ ደስ ይብለኒ ምስኦም ተረኺበ ኣብዚ ክንላለ ማለት እዩ። እቲ ሓሳባትና ክንገልጽ ዕድል ምሃብኩም የመስግን። ኣነ ነጋሽ ዑስማን ኢብራሂም እበሃል። ኣቦ ወንበር ኤርትራዊ ሃገራዊ ባይቶን ዴሞክራሲያዊ ለውጢ። እዚ ምናልባት ዝሰፍሐ ኤርትራዊ ጽላል እዩ፣ ውድብ ኣይኮነን። 20 ፖለቲካዊ ሓይልታት፣ ሽዱሽተ በርገሳውያን ማሕበራት፣ ከምኡ እውን ወከልቲ ማሕበረ ኮማት ኣብ ዝተፈላለየ ክፍለ ዓለም ዝነብሩ ዘለዎ 2011 ኣብ ከተማ ኣዋሳ ደቡብ ኢትዮጵያ ዝተመስረተ ሃገራዊ ባይቶ እዩ። ካልኣይ ጉባኤኡ ከዓ ኣብ ዝሓለፈ ሚያዝያ 2019 ኣካይዱ። ካብቲ ጉባኤ እቲ ሒዘ ከዓ ብኣቦ ወንበርነት ናይ ፈጻሚ ቤት ጽሕፈት እመርሖ ኣለኹ። ዝተፈላለየ ትካላት ዘለዎ እዩ፣ ዝተፈላለየ ኣገባብ ኣሰራርሓ ዘለዎ እዩ። ኤኒሃው ምናልባት ዳሕራይ ኣስፊሕና ንዘራረበሉ ብዛዕባ እቲ ዕላማታትናን መደባትናን ማለት እዩ። እዚ መስል ብሕጽር ዝበለ እቲ ኣነ ዝውክሎ ጽላል ማለት እዩ። የቐኒለይ ኣቶ ነጋሽ ዑስማን ካብ ሃገራዊ ባይቶን ዲሞክራሲያዊ ለውጢ ጽላል ኢልካኒ ካብ ሽወደን። ኣቶ ተስፋንኪኤል ዮሃንስ ናባኻ ሰግር እየ። ሕራይ ወይዘሮ ሓረጉ፣ መጀመርያ ከምቲ ነጋሽ ክብሎ ዝጸንሐ ኣነ እውን ንዓኽን ንሬድዮ ኤረናን ከምኡ እውን ንምሉእ ሰማዕን ህዝቢ ኤርትራን ብመሰረቱ ሂብኩምና ዘለኹም ዕድል ከመስግን ይፈቱ። ከምኡ እውን ነቲ ክግለጽ ዝጸንሐ ንሕና ነየናይ ውድባት ኢና ንውክል ብዝብል እቲ ክትገልጾ ዝጸናሕካ መእተዊ እንተኾነ ኩነታት ናህና ናይቲ ውድባትና ከምኡ እዩ። ንሕና ካብ ከምቲ መጺና ኣለና። ግን እቲ ክብሎ ዝደሊ ብዛዕባ ውድብ ሓድነት ንዲሞክራሲያዊ ለውጢ ብዝብል እዚ ውድብ እዚ ካብ ሰለስተ ኣካላት ኣብ ወርሒ 8 2019 ማለት 8 ዕለት 25 2019 ቀዳማይ መስራቲ ጉባኤኡ ኣብ ፍራንክፈርት ዘጋብአ ንህዝብን ሃገርን ንምድሓን ዝነበሮ ፖለቲካዊ ትካላት ንዑ ሓዲጉ ኣብ ሓደ ከም ዜጋ ብሓንሳብ ኮይንና እዚ ውድብ እዚ መስሪትና ንቕጽል ኣለና። ኣነ ኣቦ ወንበር እየ። ስለዚ ካብዚ ንላዕሊ ብሕቶታት መልክዕ ክመጽእ ትኽእል ኮይኑ ኣብ ምምላስ ይሕሸኒ እሞ የቐንየለይ። የቐንየለይ። ኣነ እውን ኣቶ ተስፋንኪኤል ዮሃንስ ኣቦ ወንበር ውድብ ሓድነት ንዲሞክራሲያዊ ለውጢ ካብ ኣሜሪካ። ኣቶ ተስፋይ ወልደሚካኤል ደጊጋ ናባኻ ክሰግር እየ። ሕራይ ሓፍትና ሓረጉ፣ የቐንየለይ። ኣነ እውን ድምፀይ ክጽንብር። መጀመርያ ምስጋና ንዓኺ ንሬድዮ ኤረና ንምሉእ ስታፍ ብምሉኡ ሰላምታይ ከቐድም እፈቱ ማለት እዩ። ኣነ ተስፋይ ወልደሚካኤል ደጊጋ፣ ሳጓ ኣብ ደጊጋ ዝፍለጥ ኣቦ ወንበር ናይ ሰልፊ ዴሞክራሲ ህዝቢ ኤርትራ EPDP እየ ማለት እዩ። EPDP ኣብ ዝሓለፈ ዓመት 2019 ብምጽንባር ናይ ክልተ ውድባት ጉባኤኡ ገይሩ ሃገራዊ ድሕነት ኤርትራ ሕድሪ ሰልፊ ዴሞክራሲ ህዝቢ ኤርትራ ኣብ ትሕቲ ሰልፊ ዴሞክራሲ ህዝቢ ኤርትራ ዝብል ተጸንቢሩ። ሕጂ ኸኣ ኣብ ወርሒ 5 ከኣኒ ምስ ህዝባዊ ዴሞክራሲያዊ ምንቅስቓስ ሓርነት ኤርትራ ዝበሃል ምንቅስቓስ ሓደ ምጽንባር እውን ገይሩ ኣሎ። መሪሕነቱ ኣብቲ ቀዳማይ ጉባኤ 35 ተደመሮ ሓሙሽተ ተጠባበቕቲ ነይርና፣ 40። ሕጂ ሓሙሽተ ኣባላት መሪሕነት ካብ ህዝባዊ ዴሞክራሲያዊ ምንቅስቓስ ተወሲኽዎ ኣሎ። እዚ ሰልፊ 45 ዝኣባላቱ ዝመሪሕነቱ ውድብ እዩ ዘሎ። ኣቃውምኡ ኣብ ጉባኤ እዩ ኩሉ ግዜ። ኣብ ጉባኤ፣ ኣብ ነፍሲ ወከፍ ጉባኤ 4 ዓመት ዝግበር ከይደንጎየ ብግዚኡ ክግበር ዘለዎ ኢልና ንኣምን። ናይ ስልጣን ምቅብባል መሰረታዊ እዩ ናባና። ሓደ ኣቦ ወንበር ከኣ ካብ ክልተ ተርም ንላዕሊ ኣቦ ወንበር ክኸውን ኣይክእልን እዩ። ናተይ ምምጻእ ከም ኣቦ ወንበር እውን እቲ ቀዲሙ ዝነበረ ኣቦ ወንበር ክልተ እኹል ተርም ስለ ዝወሰደ እንተዘይኮይኑ ካልእ ምኽንያት ኣይነበሮን ማለት። ካልእ ምስ እታ ዓባይ ናይ ሕጂ ዕማምና ሓድነት፣ ሓባራዊ ስራሕ ምስ ደንበ ተቃውሞ ኮንካ ነዚ ስርዓት እዚ ንምልጋስ ቀዳማይ ዕማም ጌርካ ምቅላስ እያ። የቐንየለይ። ከምዚ ቀዲሞም ዝበልዎ ግዜ ብዙሕ ክወስድ ኣይደልን፣ ግን ኣብ ሕቶ እንድሕር ኣሎ ከዓ ክምልስ ክኽእል እዩ። የቐንየለይ ኣቶ ተስፋይ ወልደሚካኤል ደጊጋ ካብ ካሊፎርኒያ፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ፣ ሓላፊ ወጻኢ ጉዳያት ኤርትራዊ ሃገራዊ ግንባር ኣቶ ዑቕባዝጊ ድቡስ ካብ ኔዘርላንድስ ናባኻ ክሰግር እየ። የቐንየለይ፣ ደጊመ የመስግነካ። ኣነ እውን ብጣዕሚ የመስግን ሓረጉ፣ ሬድዮ ኤረና ከመስግን ይደሊ። እቲ ትገብርዎ ዘለኹም ጻዕሪ፣ እቲ ትገብርዎ ዘለኹም ንህዝብና ሙሉእ ሓበሬታ ንምሃብ ትገብርዎ ዘለኹም ጻዕሪ ዝምስገን እዩ። ከምኡ እውን ነዞም ሰማዕቲ ናዚ ድምፂ ሬድዮ ኤረና ከነመስግኖም እፈቱ። ብኡ ገይረ እውን ንሙሉእ ኤርትራ፣ ኤርትራውያን ነዚ ንገብሮ ዘለና ቃለ ምልልስ ጽን ኢሎም ስለ ዝሰምዕዎ ዘለዉ ምስጋና ይግብኦም እዩ። ስመይ ዑቕባዝጊ ድቡስ ይበሃል። ኤርትራዊ ሃገራዊ ግንባር ኣርባዕተ ውድባት ዝጠርነፈ እዩ። እዘን ኣርባዕተ ውድባት ኣብ ወርሒ 2 2018 ዋዕላ ገይረን ሓደ ግንባር ገይረን። ግን ከኣ እተን ውድባት እቲ ሓደ ሰውራዊ ዲሞክራሲያዊ ግንባር ኤርትራ ይበሃል። እቲ ካልኣይ ስምረት ምንቅስቃስ ኤርትራውያን ንድሕነት ሃገር፣ ሳልሳይ ዲሞክራሲያዊ ምንቅስቃስ ሓርነት ኩናማ ኤርትራ፣ ራብዓይ ከኣ ግንባር ሃገራዊ ድሕነት ኤርትራ ሕድሪ ዝብል እዩ። ኣነ ናይዚ ሓደ ውድብ ኣቦ ወንበር እየ። ናይቲ ብጠቕላላ ግንባር ኤርትራዊ ሃገራዊ ግንባር ዝብል ግን ናይ ወጻኢ ዝምድና ሓላፊ እየ። እዚኣ ከም መእረምታ ክትከውን። እታ ናትካ መዝነት በዛ ተኣሪማ ደላ ሰማዕቲ ክትከታተሉኒ ምስናይ ይቕሬታ ይሓትት። ክትቅጽል ኢኻ እሞ ኣይወዳእካን ኣለኻ መስለኒ። ከምዚ ዓይነት ዕድል ተዋሂቡና ምስ መሓዙትና ዝኾኑ ውድባት ብዛዕባ ጉዳይ ሃገርና ክንዛተ ከዓ ብጣዕሚ ደስ ዝብለና። ንዓታቶም እውን በዚ ኣጋጣሚ እዚ ምስጋናይ ክመሓላልፍ ይደሊ። የቐንየለይ፣ ወዲአ ኣለኹ። ሕራይ፣ የቐንየለይ። ኣነ እውን ኣቶ ዑቕባዝጊ ድቡስ ካብ ኔዘርላንድ። ኣቶ ኣፈወርቂ ኪዳነ፣ መንእሰይ ዶ ክብለካ? ኣቶ መንእሰይ ኢኻ። መንእሰይ እንተትብልኒ ዝሓሸ። ኣነ እውን ብውሽጠይ ከምዚ ዘእረግኩኻ ኮይኑ እናተሰምዓኒ እዩ ጸኒሑ እሞኒ። መንእሰይ ወ፣ መንእሰይ ኣትሕሸካ። ኦኬ። መንእሰይ፣ እወ። መንእሰይ ኣፈወርቂ ኪዳነ ካብ እስራኤል ንዓኻ ዕድል ክበካ እየ። ኦኬ፣ ኦኬ፣ የቐንየለይ ሓረጉ። መጀመርያ ንዓኺ ንሓረጉ ነዚ ዕድል እዚ ዝሃብክና ኣዝየ የመስግን። ከምኡ እውን ንሬድዮ ኤረና ነቲ ኩሉ ትገብሮ ዘላ ህዝባዊ ቃልሲ፣ ሞጎሰይ ዕዙዝ እዩ። ብስም ውድብ ሓድነት ኤርትራውያን ንፍትሒ ድማ እዚ ትገብርዎ ዘለኹም፣ ናይ ብሓቂ፣ ናይ ብሓቂ ነቲ ትገብርዎ ዘለኹም ቃልሲ ኣዝየ የመስግን። ብምቕጻል ኣነ ኣፈወርቂ ኪዳነ ተወልደ እበሃል። ኣቦ ወንበር ናይ ውድብ ሓድነት ኤርትራውያን ንፍትሒ እየ። ውድብ ሓድነት ኤርትራውያን ንፍትሒ በቲ ብህዝቢ ተደጋጋሚ ውድባት ስለምንታይ ዘይትሰምሩ ዝብል ተደጋጋሚ ጻውዒት፣ ሓሙሽተ ውድባት ዝነበራ ነዚ ጻውዒት እዚ ኣብ ግብሪ ንምውዓል ኣብ ሚያዝያ 27 ክሳብ 30 ኣብ እስራኤል ብዝተገብረ ፈላሚ ሓድነታዊ ጉባኤ ሓደ ውድብ ኮይነን ዝወጻ ሓሙሽተ ኣካላት ዝነበራ እየን። ውድብ ሓድነት ኤርትራውያን ንፍትሒ ተባሂሉ ድማ ተጸዊዑ። ውድብ ሓድነት ኤርትራውያን ንፍትሒ ባይቶኣዊ ምሕደራ ዝኽተል ኣብ መላእ ክፍለ ዓለማት ዝርጋሐ ዘለዎ እዩ። እሱ ጥራይ ዘይኮነ፣ መንእሰያዊ ሓይሊ ዳርጋ 90% መንእሰያዊ ሓይሊ ዝሓቖፈ ውድብ እዩ። ካልእ እቲ ኣብ ዝቕጽል ዝያዳ ክንተሓታተተሉ ክትሓትንን ክምልስን ስለ ዝኽእል ግዜ ንምቁጣብ እዚኣ ትኣኽለኒ እያ። የቐንየለይ። ንኹልኹም ኣጋይሸይ ደጊመ የመስግነኩም። ከምዚ ተረዲኡኒ ዘሎ ድሕረ ባይታኹም ክሪኦ ከለኹ ኣብ ትሕቲ እዚ ሕጂ ኣቶ ነጋሽ ዑስማን ዝመርሖ ዘለዉ ኣስታት 20 ዝኾና ፖለቲካን ውድባት ተጠርኒፈን ኣለዋ። ምስ በዓልቲ ኣቶ ተስፋንኪኤል ዮሃንስ እውን ሰለስተ፣ ምስ ኣቶ ተስፋይ ወልደሚካኤል ደጊጋ እውን ሰለስተ ውድባት፣ ኣቶ ዑቕባዝጊ ድቡስ እውን ኣርባዕተ ውድባት እየን ሓቢረን ሓደ ሽም ሒዘን ዘለዋ። መንእሰይ ኣፈወርቂ ኪዳነ እውን ሓሙሽተ ምንቅስቓሳት ኣብ ሓደ ከም ዝሓበረ እዩ። ስለዚ እስኹም ሓሙሽተኹም ንባዕልኹም ንልዕሊ ንኣስታት 35 ውድባትን ምንቅስቓሳትን ኢኹም ትውክሉ። እዚ ድሕረ ባይታ እዚ እየ ነዚ ህዝቢ ክነግሮ ዝደሊ ዘለኹ እሞ፣ ዳርጋ ኣብዚ ምንቅስቓስ እዚ ዘይተጠርነፉስ የለውን ክንብል ንኽእል፣ ወይ እቲ ኣሎ ዝበሃል ፖለቲካዊ ሓይልታት ኤርትራ ወይ ተቓወምቲ ተባሂሎም ዝፍለጡስ ኣብዚ እስኹም ትመርሕዎ ዘለኹም ሓሙሽተ ውድባት ተጠርኒፉ ኣሎ ማለት እዩ። እዚ ዓቢ ብስራት እዩ፣ ዓቢ ዜና እዩ ንህዝቢ ኤርትራ። ኣብዚ ለንቅነ ከኣኒ እስኹም ንባዕልኹም ብሓባር ክትሰርሑ ወሲንኩም ኣለኹም እሞ፣ ኣብ ምንታይ ኣብ ምንታይ ከም ተሰማሚዕኩም ዘለኹም ንመን ዕድል ክህብ? ኣብ ቀረባ ዘሎ መን እዩ? ኣቶ ነጋሽ እስከ ዕድል ክበካ። ሕራይ፣ የቐንየለይ። እቲ መእተዊ ዝበልዎ እቶም ኣሕዋት ጽቡቕ ከምቲ ዝበልክዮ ብስራት እንድዩ፣ እቲ ቁጽርታት እንዳ ወሓደ ምስ ዝኸይድ እቲ ስራሕ እውን ኣድማዒ ይኸውን ማለት እዩ። ንሕና ኣብ ዝገበርናዮ ጉባኤ ንኣብነት ሓደ ፍሉይ ቤት ጽሕፈት እቲ ባይቶ ከምቲ ዝበልኩ ምናልባት ዝሰፍሐ ኣካላት ጠርኒፉ እኳ እንተሃለወ ገና እውን ወጻኢ ካባና ዘለዉ ሃገራውያን ሓይልታት ብምህላዎም፣ ስለዚ ናይ ግድን ሓደ ፍሉይ ቤት ጽሕፈት ናይ ውህደት፣ ናይ ዘተ፣ ልዝብ ዝበሃል ቤት ጽሕፈት ፍሉይ ኣቑምና። እቶም ካልኦት ሓይልታት እውን ከምኡ ዓይነት ውሳኔታት ኣብ ዝገበርዎ ጉባኤታት ስለ ዝገበሩ፣ እቲ መንፈስ እውን ናይ ሓቢርካ ምስራሕ መንፈስ እውን እንዳዓዘዘ ዝኸደሉ፣ ኣብ ርእሲኡ ከምቲ ዓንቶይ ኣፈወርቂ ዝብሎ ነበረ፣ ጠለብ ናይ ህዝብና ብሓባር ክትሰርሑ ኣለኩም፣ ብሓባር ተሰሪሕካ ኢኻ ተድምዕ ዝብል መንፈስ፣ እዚ ኩሉ ተደማሚሩ፣ ብደረጃ ንቕሎ ኣዴታት ድዩ ካልእ ኣብ ሚኒሶታ ዝተወስደ ካብ ቴምቦ ኣፍሪክ ዝወሰድዎ ተበግሶ፣ እዚ ኩሉ ደማሚርካ ናይ ግድን ነይሩ። ንሕና ከም ፖለቲካዊ ሓይልታት ዴሞክራሲያዊ ለውጢ ብኤርትራ ምእንቲ ፍትሒ ንቃለስ ዘለና ብሓባር ክንሰርሕ ናይ ግድን ነይሩ ማለት እዩ። እዚ ኣብ ለንደን ክንራኸብ እዩ እቲ መደብ ነይሩ። ኣብ ዝሓለፈ መጋቢት ኣብኡ ክንራኸብ፣ በዚ ኮቪድ-19 ወይ ከዓ ናይ ኮሮና ቫይረስ ለበዳ ዘሳበቦ ማለት እዩ፣ ብኣካል ክንራኸብ ኣይከኣልናን። ግን ቨርቹዋል ብከምዚ ቴሌኮንፈረንስ እናገበርና ንልዕሊ ክልተ ወርሒ ወይ ከባቢ ሰለስተ ወርሒ ዝኸውን ጽዑቕ ኣኼባታት ጌርና፣ እንታይ ክግበር ኣለዎ ዝብል ኣብ ኩሉ መዳያት በብሓደ እንዳኸድናዮ፣ ዳርጋ ሕውነታዊ ሓላፍነት ዝመልኦ ናይ ዘተን ልዝብን መስርሕ ብምክያድ፣ ኣብ መደምደምታ ንሕና እንታይ ዝበሃል ማሲ ወይ ነዊሕ መገዲ ብሓደ ስጉሚ ኢኻ ትጅምሮ። ገለ ስጉምትታት ክንከይድ ኣለና። ናብቲ ብሓባር ነማዕድዎ ዘለና ዕላማ ብሓንሳብ ክንበጽሕ ኣብ ዝብል እሞ ኣብቲ ኣገዳሲ ጉዳያት ዝበሃል ከመይ ጌርና ተዋሃሂድና ንሰርሕ ዝብል ሓደ ቅድሜና ሓደ ዕላማ ኣንቢርና ማለት እዩ። ካብቲ ቀንዲ ከዓ ደራኺ ዝነበረ ኩነታት እቲ ኤርትራ ሃገርና ትሓልፎ ዘላ ልዑላውነታ ዝህድድ፣ ምናልባት ናበይ መጻኢ ዘየተኣማምን መጻኢ ብሰንኪ እዚ ስርዓት ዝፍጽሞ ዘሎ ገበናትን ዝፍጽሞ ዘሎ ዘይብሩህ ዝምድናታት፣ ብፍላይ ድሕሪ 2018 ዝተገብረ ስምምዕ ኣብ መንጎ ስርዓትን ኣብ መንጎ ኢትዮጵያን፣ እዚ ኩሉ ኣሻቓሊ ኩነታት ኣብ ግምት ወሲድና እሞ እተን ቀንዲ ኣርእስታት ንብለን ብሓባር ክንንቀሳቐሰለን ዝግባእ ዝበልናየን ኣብኡ ስምምዕ ከቲምና ማለት እዩ። እዚ ስምምዕ እዚ ብመንፈሱን ብትሕዝትኡን ነቲ ኩላህና ህዝቢ ኤርትራ ዝብህጎ 100 ካብ 100 ብምሉኡ ዝምልስ እኳ እንተዘይኮነ፣ ግን ናብ ቅኑዕ መገዲ ዝመርሕ ተስፋታት ዘለዎ እዩ። ሓደ ካብኡ ኣብቲ ዲፕሎማስያዊ መዳይ በቢ ኣብቲ ዝርዝር ዳሕራይ ዶ ክንኣቱ ኣቶ ነጋሽ? እወ፣ መቸም እቲ፣ እወ፣ እሞ ኣሕፂረ እንታይ ክብል፣ ኣብቲ ኣገዳሲ ናይ ቃልሲ መዳያት ዝበሃል ንሕና ብሓባር ክንሰርሕ፣ ተዋሃሂድና ክንሰርሕ ተረዳዲእና ማለት እዩ። እዚ ከዓ ውጠጠው ኣይክብልን እዩ፣ እንዳቐፀለ እንዳማዕበለ ክኸይድ ከም ዘሎ እውን ኣሚትና ኣለና። ኣብ ህዝብና ዘለዎ ተቐባልነት ዓቢ ምዃኑ ርኢና ኣለና። እቶም ነዚ ዝደፋፍኡ፣ ነዚ ኣካላቱ ዝኾኑ ሓይልታት ከዓ ከዐውትዎ ድልዋት ምዃኖም ከዓ እሱ እቲ ኣገዳሲ። ስለዚ መገዲ ዓወት ፀሪግና ኣለና ዝብል እሙንቶ እዩ ዘለኒ ማለት እዩ። እዚ ድምፂ ራድዮ ኤረና እዩ። ኣራይ፣ የቐኒየለይ ኣቶ ነጋሽ። ኣብ ኤርትራ ዘሎ ሽግር ከምዚ ኣቶ ነጋሽ ዑስማን ክጠቕሶ ዝጸንሐ፣ እቲ ኣብ ኤርትራ ተፈጢሩ ዘሎ ኩነታት ዕድል ዝህብ ኣይኮነን፣ ኩልና ከም ንፈልጦ። እቲ ሽግር ድዩ ንኽትሓብሩ ብሓደ እቲ መጺኡ ዘሎ ጸገም፣ ወይ ብውሽጣዊ ኩነታትኩም ንሓባር ምስራሕ ብሱል ኩነታት ወይ ተፈትሐ ሽግራት፣ እቲ ዝፈላልየኩም ዝነበረ ሽግራት ስለ ዝተፈትሐ እዩ? ወይ ብደገ ኤክስተርናል ከምዚ ኣብ ኤርትራ ኣጋጢሙ ዘሎ ነገር ዓቢ ሽግር ወይ ከምዚ ፕሬዚደንት ኢሳያስ ዝገብሮ ዘሎ ስጉምታት እዩ ኣብ ዘይሓሰብኩሞ ወይ ዝኾነ ይኹን ዝመጸ ይምጻእ ጥራይ እስከ ገለ ንግበር ሃታ ሃታ ኢልካ ዝተመስረተ ዝምድናታት እዩ። ነዚኣ መብርሂ ክበኒ ዝኽእል ካባኻትኩም ቮለንተሪ ቅድም ክሓትት፣ ምኽንያቱ እቲ ሰብ ነቲ መልሲ ከመይ ተዳልዩ ኣሎ ንስኹም ጥራይ ትፈልጦ። ኣነ ዶ ክዛረብ? ሕራይ፣ ቀጽል ኣቶ ተስፋንኪኤል። ይቕሬታ ነቶም ካልኦት ኣሕዋተይ ቁሩብ ሕልፍ ክብሎም ኣብዚኣ ማለት እዩ። ነንሃና ብወገን ሓደ ከምዚ ነጋሽ ክብሎ ዝጸንሐ ህዝብና ክርድኦ ዘሎ ካባኺ ጀሚርና ማለት እዩ። ንሕና ናይ ካብ ወርሒ 2 25 2020 ማለት ብዕድመ ናይ ኣብ ለንደን ዝርከብ ሓደ ማሕበር፣ ኤርትራዊ ማሕበር ትምህርትን መጽናዕትን ዝብል እዩ እቲ ዕድመ ተኻይዱልና። ኩልና ከዓ ተቐቢልናዮ። ኩልና ክንቅበሎ ከለና ብምግዳድ ብምስካፍ እኳ ዘይኮነስ ኩነታት ሃገርናን ህዝብናን ኣትይዎ ዘሎ ኩልና ስለ ዝዓገብናን እዋናዊ ጠለብ ስለ ዝነበረን ኢና ከምኡ ጌርና ማለት እዩ። ከምዚ ነጋሽ ክብሎ ዝጸንሐ ሓሲብና ነበርና። ኣብ ለንደን እንግሊዝ ካብ 21 ክሳብ 24 ኣቢሉ ወርሒ 3 እቲ ዋዕላ ክጋባእ እዩ ተሓሲቡ ነይሩ። ግን ሕማቕ ኣጋጣሚ ኮይኑ ናይ ኮቪድ-19 መጺኡ ንኩሉ በኪልዎ። ግን ንሕና ስራሕና ኣይበከሎን። እንታይ ክንገብር ኣለና ኢልና ወሲድና ብዘሎ ቴክኖሎጂ ብዙም ክንቅጽሎ መሪጽና። ክሳብ ሕጂ 23 ኣኼባታት ኣካይድና። ዳርጋ ሰሙናዊ ኣኼባ ኢና ክነካይድ ጸኒሕና። ሕጂ ሓደ ካብቲ ዘጥረይናዮ ኣብዚ መስርሕ እዚ ሓባራዊ ዝኾነ ምርዳእ ብምርድዳእ ንኩሉ እናፈታሕናዮ ከይድና። ብኻልእ ኣዘራርባ ናይ ቲም ወርክ ናይ ኮሌክቲቭ ሊደርሺፕ ኣተሓስባ ኢና ተኣቲና። ስለዚ ኣብዚ ሕጂ ምን መርሕ ገለ ዘይኮነ ብሓፈሻ ኩልና ነናና ተራ እናተፃወትና ኢና መፂና። ሕጂ ቀንዲ ትሕቶ ክመፅእ ንሕና ሓደ እዚ ክግለፅ ፀንሐ ክንድዚ ዝኣኽላ ውድባት ኣለዋ ይበሃል። ብዝሒ ውድባት ኣብ ገለ ጸጋ እዩ፣ ንዓና ግን ጸጋ ኣይኮነን። ኣብ ምፍልላይ፣ ኣብ ምውጣጥ፣ ኣብ ንህዝብና ኣብ ተስፋ እናቑረጾ ዝኸደ እዩ። ብደገ ከምኡ ክረአ ከሎ ኣብ ውሽጢ ከዓ እቲ ትፅቢት ንዲሞክራሲያዊ ለውጢ ኣብ ሃገርና ሓንቲ ልኡላዊ ዝኾነት ሃገር ብቅዋም ትመሓደር፣ ሰላም ዝሰፈና፣ ኩሉ ኤርትራዊ ዝደልያ፣ ሕድሪ ሰማእታታ እተማልእ ሃገር ክትህሉ ዋላ እቲ ብዝሒ ውደባ ወይ እውን ፓርቲ፣ ፖለቲካ ፓርቲታት ተደላይ እንተለዎ ንከምዚ ናህና ግን ኣብ ደገ ኮይኑ ኣብ ነናሓንዱ ድናቆት ደንበ ተቃውሞ ህዝብና ኣይቅበሎን እዩ። ንሕና ከዓ ንርድኦ ኢና። ሓደ ካብቲ ኣሉታዊ ሸነኻት ናይ እዚ ተቓላሲ ናይዚ ኣብ ደንበ ፍትሒ ዘሎ ኣካል እዩ። እዚ ክብል ከለኹ እተን ውድባት ንባዕለን ንነዊሕ ዓመታት ነቲ ቁራ ናይ ዲሞክራሲ፣ ብመሰረቱ ማለት እቲ ጠለብ ዝሓተትክዮ ብዕግበት ነቲ ዘሎ ወድዓዊ ኩነታት ኣንቢብና ጠለብ ህዝብና ከም ምዃኑ ከምዚ ክግለጽ ጸንሐ እውን ብዙሓት ውድባት ኣብዚ ሕጂ ሓደ ውድብ ኮይነን ዘለዋ፣ ንኣብነት እዚ ናይ ውድብ ሓድነት ንዲሞክራሲያዊ ለውጢ፣ ውድብ ሓድነት ኤርትራውያን ፍትሒ፣ EPDP፣ ብቁፅሪ ጥራሕ ዘይኮነስ ብሓሳብ ተሳሚዐን ኣብ ሓደ መፅአን ኣለዋ። እዚ ከዓ ህዝብና ጠልቡ ንሕና ከዓ ንደልዮ ኢና። እቶም ኣብ ደንበ ተቃውሞ ዘለና ኣካላትን መራሕትን ኣባላትን ህዝቢ ዝጠልቦ ኩነታት ከነማልእ ኣለና። እዚ ሓደ እዩ። እቲ ካልኣይ ኩነታት ናይ ሃገርና ከም ዝበልኩ ባዕልኺ፣ ኩነታት ሃገርና ካብ 2018 ድሓር ከም ሕቶ ክመፅእ ንኸውን፣ ብፍላይ እቲ ዳይናሚዝም ናይ ማለት እቲ ላንድስኬፕ ናይ ኤርትራ፣ ኩነታት ናይ ኤርትራ እውን ተቐይሩ እዩ። ስለዚ ህዝብና ዓው ኢሉ ብዓውያ ክብሎ ፀንሐ። ኣብ ውሽጢ ሃገር ስርዓት ህግደፍ ሃገር የጥፍእ ኣሎ። ኣብ ደገ ከዓ ውድባት ክንዲ ብሓንሳብ ኮይነን ክሰርሓ ዝግበአን ብውሕዱ እንተኾነ ሰምራ ኣይኮነን ከዓ ብሓንሳብ ኮይነን ክሰርሓ ዝግበአን ኣብ ነንሓድሕደን ፋሕብትን ኣትይወን። እዚ ሃገር እዚ መን እዩ ዋንኣ? እዚ ህዝቢ እዚ መን እዩ ጥርንፎ ዝብል ሕቶ ክንምልስ ኢና ተቓሪብና። ስለዚ ነዚ ንሕና መሊስና ማለት ከምዚ ነጋሽ ገሊፅዎ እንድዩ እቲ ሒዝናዮ ዘለና ዕላማ እሱ እዩ። ኣብቲ ስምምዕና እውን እንተርኢናዮ ብሓደ ክንሰርሕ፣ ሓባራዊ ስራሕ ከነምፅእ፣ ሰፊሕ ፅላል ወይ ከዓ ጥርናፈ ከነምፅእ፣ ኣብ ውሽጢ እውን ክሰማምዓ ዝኽእላ ኣካላት ብፖለቲካ ፕሮግራም ናተን ክሰማምዓ ዝኽእላ እውን ሙሉእ ሓድነት ክገብራ ከም ምዃነን እዚ ሓደ ካብ ስምምዕና እዩ። ስለዚ እዚ ማለት ልቦና ዝመልኦ ጥራሕ ዘይኮነስ ህዝብና ዝደልዮ ንሕና ከዓኒ ዘለና ዓቕሚ ኣዋህሊልና ኢና ንስራሕ እዚ ክንገጥሞ ዝግብኣና ካብ ምባል ካብ ዝብል ሓሳብን እምነትን ኢልና ኢና ጌርናዮ ክብል እየ ዝደሊ። የቐንየለይ። ሕራይ፣ የቐንየለይ ኣቶ ተስፋንኬል ዮሃንስ። ኣቶ ተስፋይ ወይ ኣቶ ዑቕባዝጊ ድቡስ ኣፈወርቂ እውን ካባኻትኩም ክትምለስ ዝደልያ፣ ኣቶ ነጋሽ ዝበልዎን ኣቶ ተስፋንኬል ዝበልዎን ሰሚዕናዮ ኣለና። እሶም ዘይበልዎ ቅድሚ ሕጂ ከም ሽግር ዝነበረ እሞ ሕጂ ተኣልዩ ትብልዎ ነገር እንታይ ኣሎ? ሓደ። ካልኣይ ከዓ ብሓባር ምስራሕን ሓድነት ምግባርን ዘለዎ ፍልልይ ከዓኒ ከተብርሁልና። ኣቶ ተስፋይ ብኣኻ ክጅምር። ሕራይ፣ የቐንየለይ ሓረጉ። እታ መሰረታዊት ነጥቢ ኣብዚ እዋንዚ ንሕና እታ ሕቶሲ ስለምንታይ ኢና ኣብዛ ግዜ እዚኣ ብሓባር ክንሰርሕ ተዓዊትና? ንዓኣ ክንርኢ ከለና እቲ ህልዊ ኩነታት ብሓደ ሸነኽ ወድዓዊ ድፍኢት ኣለዎ፣ ብኻልእ ሸነኽ ከዓ ባዕላዊ ቅሩብነት ኣለዎ እየ ዝብል ኣነ ማለት እዩ። እቲ ወድዓዊ ክውንነት እንታይ እዩ? እቲ እናብባና ናይቲ ፖለቲካዊ ኣሰራርዓ ኣብ ኤርትራ ዘሎ እቲ ቃልሲ እንዳበርሀ ከይዱ ኣብ መንጎ ህዝቢ ኤርትራን ኣብ መንጎ ምልክን ምዃኑ እንዳበርሀ ከይዱ። ሕጂ እንዳበርሀ ኣብ ዝኸደ ብኹሉ መዳያት እቲ ምንቅስቃሳት በርቲዑ ርኢናዮ ማለት እዩ። ናይ ህዝባዊ ምንቅስቃሳት ንሕና ንኣብነት ብዙሓት ውድባት ከም ፖለቲካዊ ውድባት ሕጂ ኣብዚ ጥራሕ ንዛረብ ዘለና ክሳብ ሕጂ ክትቆፅርየን ፀኒሕኪ ክሳብ ካብ 30 ንላዕሊ ኮይነን ኣለዋ። ብደረጃ ሲቪል ማሕበራት ናይ መሰል ተጣበቕቲ ዘሎ ከዓኒ ክንዲ ዕፅፉ ተዘይኮይኑ ካብኡ ይውሕድን እዩ። ስለዚ እቲ ኣሰራርዓ ምልክን ፀረ ምልክን ዝኾነ ኣሰላልፋታት ተነፂሩ ኣሎ። ኩለንተን ውድባት ኩለንተን ሰብኣዊ ምንቅስቃሳት ከይተረፈ ከዓ ነዚ ኣለዋ እየን። ስለዚ ብወድዓዊ ክውንነት እዚ ካብ ኮነ ሓደ ነገር ተሪፉ ዘሎ ሓይልታት እዚ ሓይልታት እዚ ምእካቡ እዩ። እቲ ፀረ ዲክቴተርሽፕ ዝኾነ ይስዕር ኣሎ ከብለና ይኽእል እዩ። ብሚዛን ክንሪኦ ከለና ሓደ ከም ሓደ ብልሒ ክገብር ዘኽእሎ ክገብር ኣለዎ። እዚ ሓጊዙ ክኸውን ይኽእል ማለት እዩ። ካልኣይ ነጥቢ እቲ ምልካዊ ስርዓት ዕድሚኡ ግዲ በፂሑ ኮይኑ ዓቢ ጌጋታት ገይሩ እዩ ካብ 2018 ጀሚሩ ማለት እዩ። ንልዑላውነት ተንኪፉ፣ ንልዑላውነት ተንኪፉ ንዋንነት ናይ ኤርትራ ንደገ ኣሕሊፉ ክህብ ፈቲኑ። ምግላፅ ኣየድልዮ ንኩልና ተኸታቲልና ኢና። እዚ ጉዳይ እዚ ንመላእ ህዝቢ ኤርትራ ኣበራቢሩ እዩ። ንፈተውቲ ህዝቢ ኤርትራ ኣበራቢሩ እዩ። ስለዚ እቲ ናቱ ጌጋ ረብሓና ከነውዕሎ ነይሩና እዩ። ብዙሕ ግዜ ናይ ተቃውሞ ናብ ረብሓታቱ ኣውዒልዎ እዩ። ሕጂ ተራና እዩ ማለት እዩ። ተራና እዩ ሕጂ ንዕኡ ከነውዕሎ። ምክንያቱ ዓቢ ዓቢ ጌጋታት ዝገብር ዘሎ ስርዓት ንልዑላውነት ኤርትራ ኣብ ምልክት ሕቶ ዘእተወ ስርዓት ስለ ዝኾነ እዚ ንዓና ይደፍኣና እዩ። እቲ ግዜ እዋኑ በፂሑ እዩ የብለና እዩ ማለት እዩ። ሕራይ፣ የቐንየለይ ኣቶ ተስፋይ። ኣቶ ዑቕባዝጊ ድቡስ፣ እዚ ፀገም እዚ ነይሩ ኣብ ውሽጢ እዚ ደንበ ተቃውሞ እሞ ተኣልዩ ዝበሃል ነገር እየ ክሰምዕ ዝደሊ ዘለኹ። እቲ ብወገን ኤርትራ ዝማዕበለ ኩነታት ወይ ብኢሳያስ ኣፈወርቂ ዝገበሮ ኩሉ ሰብ ይፈልጦ እዩ። ኣብ ውሽጢ እቲ ደንበ ተቃውሞ ኸ መስርሑ ሓልዩ ዝመፀ ለውጢ ናይ ምዕባለ ወይ ለውጢ ናይ ኣተሓሳስባ ኣሎ ዶ? ኖ፣ ከምዚ ንሓስብ ነርናስ እዚ ስለ ዝቐየርና ዝያዳ ክንቀራረብ ክኢልና ዝበሃል እንተልዩ ገለ ክትጠቕሰለይ ትኽእል እንተኮይንካ ኣቶ ዑቕባዝጊ ድቡስ። እሺ፣ የቐንየለይ ሓረጉ። እዚ ምቅርራብ ናይ ውድባት ሓድሽ ኣይኮነን። ካብ ነዊሕ ግዜ እዩ ተፈቲኑ። ብታሪኹ ክንሪኦ እንተ ደኣ ኮይንና ምሕዝነት ዝበሃል ብሓባር ክሰርሕ ኢሉ ገይሩ፣ ደሓር ኪዳን ኮይኑ፣ ካብ ኪዳን እንደገና ናብዚ ሃገራዊ ባይቶ ዝበሃል እውን ማዕቢሉ፣ ግን ከኣ ንኹሉ ብሓባር ኣይተጠርነፈን። ስለዚ ናይዚ ናይ ተቃውሞ ነገር ናይ ኤርትራውያን መጽናዕቲ ዘድልዮ እዩ። ግን እቲ ህዝቢ እንተ ዝሳተፎ፣ ሓድሽ ሓሳብ መጺኡ እንተ ዝቃለስ ነይሩ፣ ሓሳባት እውን ምተቐየረ፣ ሓሳባት እውን ዝያዳ ምማዕበለ፣ ግን ከኣ እቲ ህዝቢ ከመይ ማለት እዩ፣ ከምዚ እንቋቑሖ ድዩ ዝቕድም ወይስ ደርሆ ዝበሃል ኮይኑ ማለት እዩ። ተሳትፎ ናይቲ ህዝቢ ስለ ዝጎደሎ፣ እቶም ዝሳተፉ ዝነበሩ ጥራሕ ኣብ ነንሕድሕዶም ክሰሓሓቡ ከለዉ፣ ነቲ ዝነበረ ፍልልያት ክገጥም ዝኽእል፣ ክኣሊ ዝኽእል ነገራት ብዙሕ ተጽዕኖታት ስለ ዘይነበረ እዩ። ብፍላይ ከምዚ ሕጂ ናይ ዜና ማዕከናት ካብ ነጻ ኢና ንሕና ኢልካ ዝኽየድ፣ ነተን ብዛዕባ ጉዳይ ሃገር ዝምልከት ከይዶም ሕቶታት ሓቲቶም ንምንታይ እዚ ዘይትገብሩ ኢሉ ናብ ህዝቢ ብዝያዳ እዝን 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 ኣለዎ፣ ጌጋታት ኣሎ፣ እዚ ክእረም ኣለዎ ዝብል እንተሎ ክፍለጥ ምተኻእለ። ኣብዚ ግን መን እቲ ቅኑዕ ሓሳብ ሒዙ እሞ ተቐባልነት ዘይረኸበ፣ መን እቲ ሕማቕ ሓሳብ ሒዙ ግን ከኣ ገና ኣብ ዓቢ ተራ ዘለዎ ኣብዚ ብዙሕ ክፍለጥ ኣይከኣልን። እዚ ናይ ሕጂ ጉዳይ ግን መጀመርያ ዝተቐየረ ኣነ ዝረኣኽዎ ኣብ ነዊሕ ተመክሮ፣ ብነዊሕ ጉዕዞ ዝመጸ ደኣ ኮይኑ እምበር፣ ኣብዚ ሕጂ ዘካየድናዮ ዝረኣኽዎ ዝተለወጠ ነገር እንተሎ ናይ ኣቀራርባን ኣተሓሕዛ ጉዳይን እዩ። ናይ ነንሕድካ ምስማዕ፣ ምክብባር፣ ጉዳይ ሃገር ኣዝዩ ዓቢ ነገር እምበር ናይ ውልቅኻ ጥራሕ ጌርካ ንስኻ ብዝኾረኻዮ ክትከይድ ከም ዘይኮነ ዘርኢ ብትምህርቲ ሂቡ እዩ ማለት እዩ። ስለዚ ብፍላይ እዚ ሕጂ ክነካይዶ ዝጸናሕና እንታይ እዩ ዝበሃል፣ ምስዚኣቶምስ መመሊስካ ኩሉ ግዜ እንተትሰርሕ እምበር ዘብል እዩ እምበር ምስዚኦም ዶ ይወዓል ዘብል ኣይኮነን። ስለዚ እቲ ዝተቐየረ በቲ ክጠቕስዎ ዝጸንሑ ዓንተወይ ፋክተርስ ኣብ ውሽጢ ኤርትራ ዘሎ ጸገም ኣሎ፣ ኣብ ደገ ቀሊል ነገር ኣይኮነን። እዚ ኩሉ ሪሶርስ ናትና፣ እዚ ኩሉ መንእሰይ፣ እዚ ኩሉ ምሁር እታ ሃገር ባዶ እያ ተሪፋ ወጺኣ ዘላ። እዚ እንዳኾነ ከሎ ስቕ ኢልካ ክረአ ጽቡቕ ኣይኮነን። ስለዚ እቲ ሕጂ ቀንዲ ተለዊጡ ኣሎ ዝብሎ ግን እቶም ኩሎም ፋክተርስ ዝኾኑን ካብ ሕጂ ንደሓር ከኣ በቃ እታ ሃገር እውን ንርእሳ ክንስእና ንኽእል ኢና። ስለዚ ተራና ክነበርክት ኣለና፣ ብሓደ ክንሰርሕ ኣለና ዝብል ኣረኣእያ ዓብሊሉ ስለ ዝመጸ እዩ። እዚ እቲ ኣረኣእያ ተቐይሩ እዩ። ኣተሓሕዛ ናይ ጉዳያት እውን እንዳተቐየረ እዩ ዝመጽእ ዘሎ። ብኡ ደረጃ ከኣ ብሓባር እንዳሰራሕካን እንዳፍረኻን ምስ ከድካ ከኣ ዝያዳ እንዳተጠመርካ፣ እንዳተቐራረብካ፣ እንዳተሓጋገዝካ ኢኻ ትመጽእ። ስለዚ እዚ ከምቲ ዝተባህለ ብገለ ሃገራት ተጽዕኖ ዝገብራ ወይ ብገለ ነገራት እዚ እንደግበሩ ዝተባህለ ዘይኮነስ፣ ነዚ ናይ ሎንዶን ዓንተወይ ክጠቕስዎ ዝጸንሑ ብጾት ሓደ ኤርትራዊ እዩ መጸዋዕታ ገይሩ። ነቲ ዝተገብረ መጸዋዕታ ከኣ እንታይ ዝኾነ ውልቀ ሰብ እዩ ዝጽውዕ ዘሎ ዝብል ዘይኮነስ፣ ኩሎም ሕራይ ኢሎም ተቐቢሎም፣ ግን ከኣ ብሰንኪ እቲ ዘጋጠመ ነገር እምበኣር ንግደፎ ኢሎም ዘይኮነስ፣ ንቐጽል ደኣ ተባሂሉ። ኣብዚ ከቢድ ነገር ብፊት ንፊት እውን ዘይትራኸበሉ፣ ኮፍ ኢልካ እዚ ጉዳይ እዚ ክንውድኦ ኣለና ተባሂሉ። እዚ መሰረት ናይዚ ዝመጽእ ዘሎ እዩ፣ ከምቲ ክበሃል ዝጸንሐ እዩ። ስለዚ እዚ ብዝተሓተ ነገር ኢና ጀሚርናዮ ዘለና። ዝተሓተ ነገር እንታይ? ብሓባር ክንሰርሕ፣ ኣብዘን ደሓር ክንትንትነን ኢና ዝበልክየን ነጥብታት፣ ኣብዘን ጉዳያት እዚኣተን ብሓባር ክንሰርሕ ኢሉ ኣሎ ማለት እዩ። ካብኡ ንደሓር እውን ካብኡ ብዝደልደለ ብሓደ ኮይንና ክንሰርሓሉ እንኽእል፣ ዝያዳ ብዝጠበቐ መልክዑ ክንሰርሓሉ እንኽእል ከኣ መጽናዕቲ ክግበሮ ኣሎ ዝብል እውን ኣብኡ ኣብቲ መግለጺና ወጺኡ ኣሎ። ብተወሳኺ ዓንተቦይ ጠቒስዎ ነይሩ ተስፋንኪኤል፣ ካብኡ ሓሊፉ ከኣ ስምረት፣ ምሉእ ስምረት፣ ሓደ ውድብ ንክኸውን ድልየት ዘለዎም ሓደ ውድብ፣ ክልተ ውድብ፣ ሰለስተ ውድባት ከኣ ንምንታይ ሓደ ይገብሩ፣ ሓደ ይኾኑ ኣለዉ ኢልካ ምትዕንቓፍ ዘይኮነስ ምትብባዕ፣ ሓደ ውድብ ክኾኑ ምድፍፋእ፣ ምትብባዕ፣ ሞራል ምሃብ ዝብል እውን ኣለዎ ማለት እዩ። ስለዚ ኣብዚ ጠጠው ዝብል ጉዳይ ኣይኮነን። እዚ ቀጻሊ ዝኾነ ስርሓት ክካየደሉ ይኽእል ኢልና ንሓስብ። ብደረጃ ኣተሓሳስባ ናይዚ ዝቃለስ ዘሎ ኣካል ዝመጸ ጉዳይ ከኣ ኢለ ይኣምን። ስለዚ ኣተሓሳስባ ተቐይሩ እዩ፣ ጉዳይ ማዕቢሉ እዩ። ብዝኾነ ነዊሕ ታሪኽ ኣለዎ። እቲ ናትና ህልኽ ኣሎ ኣብዚ ጉዳይ እዚ። ናይዞም ኩለን ፖለቲካዊ ውድባት ብዘይካ ገለ ውሑዳት ፖለቲካዊ ፕሮግራም እንተርእኽዮ ይገርመኪ። ወላ ሓንቲ ኣብ ሓደ ሓደ ግዜ ፍልልይ ዘይብሉ። እንታይ ኮይኑ ይተርፍ? ናይ ውልቀ ሰባት ምስሕሓብ ኮይኑ ይተርፍ ማለት እዩ። ስለዚ ሕጂ እዚ ናይ ውልቀ ሰባት ምስሕሓብ ቦታ ከም ዘይብሉ፣ ጉዳይ ጉዳይ ሃገር እዩ፣ ናይ ህዝቢ እዩ ተባሂሉ ዝብል ኣረኣእያ ስለ ዝዓበየ፣ ካብ ተመክሮ ምስቲ ዝነበረ ፋክተርስ ኣንተወይ ተስፋይ ክጠቕሶ ዝጸንሐ ግምት ተወሲዱ ዝመጸ ጉዳይ እዩ ዝብል እምነት ኣለኒ። ሕራይ። የቐንየለይ። የቐንየለይ ኣቶ ዑቕባዝጊ። መንእሰይ ኣፈወርቂ ኪዳነ ነዊሕ ሒዝናካ፣ ቅሬታ ነቶም ዓበይቲ ያታትካ ቅድም ዕድል ሂብናዮም። መንእሰይ ኣፈወርቂ፣ እዚ ናይዞም ውድባት ተመክሮ ንዓኻትኩም እውን ኣይነሓፈኩምን፣ ንስኻትኩም እውን ክትእከቡን ክትጥርነፉን ኢኹም ጸኒሕኩም። ናትኩም ተመክሮ ከመይ እዩ? እንታይ ጎዲኡኩም ናይዘን ውድባት ተመክሮ? እንታይ ከ ቀሲምኩም? እንታይ ከ ሕጂ ሓድሽ መደብ ኣለኩም? ስለምንታይ ምስኣቶም ሕጂ ከ ብሓባር ክትሰርሑ ደሊኹም? ኦኬ፣ ታንክ ዩ ሓረጉ። ሓፈሻዊ ከምቲ ክግለጽ ጸንሐ፣ ኣብዚ ንሕና በጺሕናዮ ዘለና ውዕል ሰለስተ እዩ። ሰለስተ ውዕላት እየን ዘለዋ። ከምቲ ክግለጽ ጸንሐ፣ ኣነጽር ከብለን ነተን ሰለስተ፣ እቲ ሓደ ንቕድሚት ዝኸይድ ሓደ ዓቢ ጽላል ንኹሉ ክጥርንፍ ዝኽእል፣ ብዓቢኡ እውን ከም ኤርትራውያን ደለይቲ ፍትሒ ኣብቲ ጽባሕ ኣብ ኤርትራ ዘድልየና ምንጻፍ ከንጽፍ ዝኽእል ሓደ ዓቢ ጽላል ክህሉ ኣለዎ። ስለዚ ነዚ ጉዳይ እዚ ክነጽንዖ ኣለና፣ ክንከዶ ኣለና ዝብል እዩ። እቲ ሓደ፣ ነዚ ስርዓት እዚ ክነውድቆ እንድሕር ደኣ ኮይና፣ በብዘለናዮ ኮንካ ክኸውን ስለ ዘይክእል፣ እቲ ሓይልናት ናብ ሓደ ነምጽኣሉ፣ ሓደ ኣካል ንኾነሉ፣ ብፍላይ እተን ኣብቲ ፖለቲካዊ ፕሮግራመን ብቐረባ ዝሰማማዓ ናብ ፍጹም ሓድነት መጺአን ነቲ ረጋጺ ስርዓት ንምውዳቕ ሓደ ሜላ ክጥቀማ ከም ዘለወን ዝብል እዩ። እዚ ንሓድነት ዝደፍእ እዩ ማለት እዩ። በቲ ሓደ ድማ እቲ ውዱእ በጺሕናዮ ዘለና ኣብቲ ቀንድን ኣገዳስን ኣብዚ እዋን ዘድልየና ናይ ሓባር ክንሰርሖ እንኽእል፣ ሓቢርና ክንከዶ ተሰማሚዕና ኣለና። እዚ ንህዝቢ ዓብዪ ተስፋ ዝህብን ህዝቢ ድማ እቲ ብንዋቱ ይኹን ብኩለንትንኡ ከበርክቶ ዝደሊ ናብቲ ቃልሲ፣ ናብቲ ጥርኑፍ ሃገራዊ ዝኾነ ጥርናፈ ንኸብሎ ሓደ ባይታ ተፈጢሩሉ ኣሎ ማለት እዩ። ንዓና ከም መንእሰያትን ከም ብዓብዪ ከዓ ውድብ ሓድነት ኤርትራውያን እቲ ዝበዝሐ መንእሰይ ዝሓቆፈ ስለ ዝኾነ፣ እቲ ሕሉፍ ዝነበረ ናይ ጀብሃን ሻዕብያን ዓብዪ ተኣሽሙ መፂኡ እዩ። ንኣሽቱን ዓበይትን ዝብል እውን ዓብዪ፣ ማለት ናብ ሓደ ንኸየምፅአካ ብዙሕ ናብ ዕግርግር ዘእትወካ ኩነታት ሓሊፉ እዩ። እቲ ኩሉ ምፍራስን ምጥርናፍን ክኸይድ ዝፀንሐ፣ እቲ ሽግርና እንታይ እዩ? ኮፍ ኢልና ክነፅንዕን ክንዛተን ክንምርምርን ሓጊዝና እዩ። ስለዚ ካብቲ ኩሉ ዘጋጥመና ዝነበረ ጋዕ ገልጠም፣ እቲ ሓደ ቀሪብካ ምዝርራብ፣ ቀሪብካ ከዓ ሽግርካ ምፍታሕ ከም ዘድልየና ተገንዚብና፣ ምስ ኩሉ ማለት እቲ ዘሎ ኣስላማይ ክርስትያናይ፣ መታሕት ከበሳ፣ ዓቢ ንእሽቶ ዝብል፣ እዚ ኤርትራ ንኩሉ ትብፅሖ ሃገር ምዃና፣ ንኩሉ ድማ ማዕረ ኣበርክትኡ ከበርክተላ ዝግብኦ ምዃኑ ብምእማን፣ ንሕና ንኩሉ ማእከል ስሕበት ኮይና ክንከይድ ክንክእል ኣለና ኢልና ካብ መጀመርያ ካብ ጉባኤና ሒዝናዮ ዝወፃእና እዩ ማለት እዩ። ብኡ መሰረት ድማ ቀዳማይ ዘውፃእናዮ ኣዋጅ ናብ ኩለን ደንበ ተቃውሞ ብቅርበት ንሓድነት ይኹን ናይ ሓባር ስራሕ ክንሰርሕ ከም ዘለና እዩ። ስለዚ እቲ ናይ ቅድሚ ሕጂ ዝሓለፈ ሓፍ ጎጥ ንዓና ዓቢ ትምህርቲ ኮይኑስ ክንቀራረብን ክንዘራረብን ሓጊዝና እዩ። ኣብዚ ሕጂ እዋን ድማ ብዝኾነ ይኹን ነዚ ንኸዶ ዘለና ቃልሲ እኹል ተመክሮ ስለ ዝቐሰምና ንድሕሪት ዘብለና ኣይኮነን ዝብል እሙንቶ እዩ ዘለኒ እሞ የቐንየለይ። ሕጂ እዚኣ እንታይ ከነነጽር ኣለና? ጌጋ መልእኽቲ እውን ንኸይንህብ ሓድነት ጌረን ኣይኮናን ንብል ዘለና፣ ብሓባር ክሰርሓ ተሰማሚዐን ኢና ንብል ዘለና። መጀመርያ ኣብዚኣ ናይ ኩልኹም ቃል ክሰምዕ እደልየ። ብኣቶ ዑቕባዝጊ ድቡስ ክጅምር። ኣብዚኣ ዘለሃካ መልሲ ከይነውሐት፣ ሓድነት ገይሮምን ብሓባር ክሰርሑ ተሰማሚዖምን በበይኑ እዩ። ስለዚ ኣብዚኣ ናይ ኩልኹም መልሲ ደሊ ኣለኹ። ኣቶ ዑቕባዝጊ። ዓቢ ፍልልይ ኣሎ ኣብ መንጎ ብሓደ ክሰርሓን ወይ ከዓ ሓድነት ገይረን፣ ዓቢ ፍልልይ ኣሎ። ብሓደ ክሰርሓ ማለት ኣብቲ መግለጺ እውን ወፂኡ ኣሎ። ኣብዚ ናብዚ ናብዚ ናብዚን ብሓደ ክሰርሓ ተሰማሚዐን እዩ ዝብል እምበር ተጸናቢረን ሓደ ውድብ ኮይነን ኣይኮነን። ግን ኣብዚ ናብዚን ብሓደ ክሰርሓ ኢለን ከም ተሰማምዓ እዩ ዝገልጽ እቲ ስምምዕና ማለት እዩ። ወዲ ኣለኹ ሓረጉ። ኣቶ ተስፋይ ወልደ ሚካኤል ደጊጋ። ልክዕ ኣለኺ፣ ልክዕ ኣለኺ። እቲ መግለጺ ሕጂ በፂሕዎ ዘሎ እዚ ስምምዕ ናይ ምውሃድ መድረኽ እዩ። ሓይሊ ዕማም ገይሩ ኣብ ውሱን መዳያት እቲ ሓባራዊ ስራሕ ከካይዶ እዩ። እቲ ዘይተርፍ ዝበሃል ደሓ መጽናዕቲ፣ ከም ናይ መጽናዕቲ ጉዳይ ድማ ኩልና እንጥርነፈሉ ሓባራዊ ማእከል ዝግበረሉ ሓደ ጽላል ዝኾነሉ ድማ ናይ መጽናዕቲ መድረኽ ክህልዎ እዩ ማለት እዩ። ከምቲ ሓንቲ ኣቐዲሙ ኣፈወርቂ ጠቒስዎ ዝነበረ። ስለዚ ኣብ ኣገላልጻ ጽቡቕ ሕጂ ሙሉእ ሓድነት ማለት ሓደ ፕሮግራም፣ ሓደ መሪሕነት፣ ሓደ ቻርተር፣ ሓደ ቅርጻ ናይ ውደባ ዘለዎ ኣይኮነን። ምውህሃድ እዩ። ነዚ ምውህሃድ እዚ ዘማእክል ሓደ ኣዋሃዲ ኣካል ካብ ኩልና ዝቖመ ክህሉ እዩ። ነዚ ኣዋሃዲ ኣካል ነተን ሓይሊ ዕማማት ኣብ ዝተፈላለየ መዳያት እነቑመን ክመርሕ እዩ፣ ከንቀሳቕስ እዩ። ግን ሰብኣውን ንዋታውን ሪሶርስስ ናቱ ከዓኒ ካብዘን ውድባት ክወስድ እዩ። ብሓባር ኮይና ንደገ ክንገጥም፣ ንሜድያ ክንገጥም፣ ዲፕሎማሲ፣ ኣብ ውደባ ወዘተ ምንቅስቃስ ከነካይድ ኢና። ሓቂ ኣሎ እቲ ኣቀራርባ። ሕራይ፣ የቐንየለይ። ኣቶ ተስፋንኪኤል፣ ኣብኣ ናትካ ርእይቶ እንተይ ሓዊስካ ተዛረብ። እተን ውድባት ከ ብውልቀን ክገብርኦ ዝኽእላ ካብዚ ምትእኽኻብ ዝወፀአ ነገር ኣሎ ድዩ የለን? እወ፣ እታ መልሲ፣ እታ ከመይ ዝበልክያ፣ ኣነስ ሓጻር ገይረ፣ እወ፣ ሓቂ ከለኺ እየ ክብል ደልየ ነይረ። ሕጂ ግን ካልእ ወሲኽላ ኣለኺ። እታ ቀዳመይቲ ተወዲኣ ንዓይ። እታ ወሲኽካ ዘለኺ፣ እተን ውድባት እወ ኣለወን። መሰለን፣ ሓደ እቲ ናተን ውልቃዊ ወይ ከዓ ውድባዊ ወይ ሰልፋዊ ስራሓት ቀጻሊ እዩ ከም ዘለዎ። ክልተ፣ ኣብ ስምምዕ እዚ ከዓ ቁሩብ ተናኺፍና ነርና። እሳተን ክሳብ ፖለቲካ ፕሮግራም ዝሰማምዓ ምሉእ ሓድነት ክገብራ መደብ ዝገበራ ውድባት ከዓ እዚ ስምምዕ እዚ የፍቅደለን። እሱ ጥራሕ ዘይኮነ ከዓ እተን ውድባት ከዓ ናተን ውሳነ እዩ። እዚ እውን ካልእ ዕድል ኣሎ ማለት እዩ። ስለዚ ብኣገረ ኩዳ ደሊ። የቐንየለይ። ኣቶ ነጋሽ ዑስማን፣ ከም ርድእቲ ሓሲብና ዶ ክንሰግራ? ዋላ መልሲ ኣለካ እዩ ኣብታ ሓድነትን ብሓባር ምስራሕን ትብል? እቶም ብጾት ዝበልዎ ተመሊሶሞ ስለ ዝኾነ፣ ዝውሳኽ ነገር የብለይ። ሓንቲ ነቐፌታ ግን ኣላ፣ ማለት ነቐፌታ ድያ ዋላ ከመይ ትርእይዋ ክነግረኩም። ሕጂ ይኣክል ዝበሃል ህዝባዊ ምንቅስቃስ መጺኡ ካብ ዕዳጋ ስለ ዘውፅኦም እዮም እምበር፣ መደብ የብሎምን ብሓባር ክሰርሑ። ክሰርሑ ዝኽእሉ ነይሮም እንተዝኾኑ ዝኣክል ዓመታት ግዜ ኣሕሊፎም እዮም ዝብል ነቐፌታ ኣሎ እሞ፣ ነዚኣ እንታይ መልሲ ኣለኩም? እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ራድዮ ኤረና፣ መልሲ ናይዛ መወዳእታ ሕቶን ካልእን ኣብ ካልኣይ ክፋል ክነቕርቦ ኢና። ክሳብ ሽዑ ግን ተቖጺርኩም ኣይበለና። ሰናይ ቅነ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።